ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 10 ለካቲት 2023 እዩ። ምክትታልኩም ብኽብሪ እናዓደምና ብዜና ክንፍልም ኢና። ኣርእስታቱ ከነቐድም። ኤርትራ ኣብ ዝሓለፈ ዓመት ኣብ ዞባ ደቡባዊ ቀይሕ ባሕሪ 525 ቶን ዓሳ ከም ዝተኣከበ ሚኒስትሪ ሃብቲ ባሕሪ ኣፍሊጡ። ኤርትራ ዝመበቆሉ ወናኒ ለይታዊ ትልሂት ኣብ ኣትላንታ ብጥይት ተቐቲሉ። ንክልላት ትግራይን ኣምሓራን ኣብ ዘዋስን ከባቢታት ዋግ ኽምራ ግጭት ምክያዱ ተሓቢሩ። هذه إذاعة إرنا. ዜና ብዝርዝር። ኣብ ኤርትራ ኣብ ዞባ ደቡባዊ ቀይሕ ባሕሪ 525 ቶን ዓሳ ከም ዝተኣከበ ንሓላፊ ጨንፈር ሚኒስትሪ ሃብቲ ዓሳ ኣቶ ሑሴን ማዕውያ ብምጥቃስ ጋዜጣ ሓዳስ ኤርትራ ሓቢራ። እታ ጋዜጣ ኣብ ናይ 7 ለካቲት ሕታማ ኣብ ዝዘርግሐቶ ዜና፣ ካብ ራሓይታ ክሳብ ጢዖ ኣብ ዘሎ ገማግም ደቡባዊ ቀይሕ ባሕሪ ኣብ ምግፋፍ ዓሳ ዝነጥፋ 450 ዓበይትን ንኣሽቱን ጀላቡ ከም ዘለዋ ኣፍሊጣ። ጋዜጣ ሓዳስ ኤርትራ ብተወሳኺ ኣብቲ ዞባ ኣብ ዓመተ 2022 ካብ ዝተኣከበ 525 ቶን ዓሳ፣ እቲ 372 ቶን ጥሉል፣ እቲ 153 ቶን ድማ ንቑጽ ምዃኑ ኣስሚራትሉ። ኣብ ዞባ ዓንሰባ ካብ ዘለዋ 17 ዲጋታት ኣብተን 14 ምርባሕ ዓሳ ይካየድ ከም ዘሎ ዝሓለፈ ሰሙን ዝሓበረታ ጋዜጣ፣ ኣብ 2022 ካብ ሸውዓተ ዲጋታት ዞባ ኣስታት 6,000 ኪሎ ዓሳ ከም ዝተገፈፈ ምጥቃሳ ይዝከር። ኤርትራ ካብ ብከላ ናጻ ዝኾነ ሰፊሕ ገማግም ባሕሪ ትውንን ክነሳ፣ ስጋ ዓሳ ከም መግቢ ከተተኣታቱ ኣይከኣለትን። ኣብ ዙርያ ቀይሕ ባሕሪ ካብ ዝርከባ ሃገራት፣ ኤርትራ ንመግቢ ይኹን ንሰደድ እታ ዝወሓደ ንጥፈታት ምግፋፍ ዓሳ ዝካየደላ ሃገር እያ። ኣብ 2020 ፍርያት ዓሳ ኣብ ኤርትራ ኣስታት 5,500 ቶን ምንባሩ ጸብጻብ ባንኪ ዓለም የመልክት። ኣብ ኣሜሪካ ኣትላንታ ዝርከብ ሪፐብሊክ ላውንጅ ዝተሰምየ ህቡብ ለይታዊ ትልሂት ዝውንን ሚኬል ጊደዎን ብጥይት ተቐቲሉ። ቅድሚ 35 ዓመታት ምስ ሓዉ ካብ ኤርትራ ናብ ኣሜሪካ ዝተሰደደ ሚኬል፣ ዝበዝሐ ህይወቱ ኣብ ምትእንጋድ ከም ለይታዊ ትልሂት ዝኣመሰለ ንግዳዊ ንጥፈታት ከም ዘሕለፎ ጸብጻብ ፎክስ ኒውስ ሓቢሩ። ወዲ 50 ዓመት ሚኬል ኣብ ዝውንኖ ዝነበረ ዕዉት ትካል ለይታዊ ትልሂት፣ ህቡባት ኣሜሪካውያን ናይ ራፕን ሂፕ ሆፕን ደረፍቲ የዘውትርዎ ምንባሮም እቲ ማዕከን ዜና ገሊጹ። ንሱ ብቐዳም 4 ለካቲት ኣብ ኣፍ ደገ ትካሉ ብዝተተኮሰሉ ጥይት ህይወቱ ከም ዝሓለፈ ዝሓበረ ፖሊስ ኣትላንታ ብወገኑ፣ ጥርጡራት ይሃድን ከም ዘሎ ኣፍሊጡ። በዓል ሓዳርን ኣቦ ኣርባዕተ ውሉዳትን ምንባሩ ዝተጠቕሰ ሚኬል፣ ሓደ ካብ ዕዉታትን ኣብነታውያንን ኤርትራውያን ኣውፈርቲ ኣብ ኣትላንታ ምንባሩ ይግለጽ። እዚ ከምዚ ኢሉ እንከሎ፣ ኤርትራዊት ነባሪ ሽወደን ኣብ ሓምሻይ ደርቢ ካብ ዝርከብ መንበሪ ገዝኣ ጸዲፋ ከም ዝሞተት ጋዜጣ ኤክስፕረሰን ኣብ ናይ ባሕቲ ለካቲት ሕታማ ኣስፊራ። ነታ መንእሰይ ደፊኡ ኣጽዲፍዋ ክኸውን ከም ዝኽእል ዝተጠርጠረ ወዲ 29 ዓመት መጻምድታ ኣብ ቀይዲ ከም ዝርከብ ተፈሊጡ ኣሎ። እቲ ጥርጡር ኣብ 2017 ብፈተነ ዓመጽ ደቂሳ ዝነበረት መንእሰይ ተኸሲሱ ምንባሩ እታ ጋዜጣ ብተወሳኺ ኣዘኻኺራ። ንክልላት ትግራይን ኣምሓራን ኣብ ዘዋስን ከባቢታት ዞባ ዋግ ኸምራ ግጭት ከም ዝተኻየደ ተሓቢሩ። መርባት ዜና ኢትዮጵያ ንምምሕዳር እቲ ዞባ ብምጥቃስ ኣብ ዘቕረቦ ጸብጻብ፣ እቲ ኣብ ሳልስቲ ዝተኻየደ ግጭት ኣብ መንጎ ሓይልታት ትግራይን ሚሊሻታት ኣምሓራን ምዃኑ ኣመልኪተን። ኣብቲ ግጭት ብውሕዱ ክልተ ሚሊሻታት ከም ዝተቐትሉን ሓያሎ ድማ ከም ዝቖሰሉን እቲ ምምሕዳር ገሊጹ። ብፍላይ ኣብ ጥራር ወንዝ ከምኡ ድማ ወዲ ገብሩ ዝተባህለ ቁሸታት ክልል ኣምሓራን ትግራይን እቲ ግጭት ይቕጽል ከም ዘሎ ኣፈኛ ምምሕዳር እቲ ዞባ ኣገንዚቡ። ዋግ ኽምራ ምስ ክልል ትግራይ ብሰሜናዊ ሸነኽ ዘዋስን ንከተማ ሰቖጣ ዘጠቓለለ ዞባ ክልል ኣምሓራ እዩ። እቲ ዞባ ኣብዚ ዝሓለፈ ክልተ ዓመታት ሓይልታት ትግራይን ብሚሊሻታት ኣምሓራ ዝተደገፈ ሰራዊት መንግስቲ ኢትዮጵያን መጠነ ሰፊሕ ኲናት ዘካይድሉ ከባቢታት ምንባሩ ይፍለጥ። ብዛዕባ እዚ ዝሓለፈ ሳልስቲ ኣብ መንጎ ሓይልታት ትግራይን ሚሊሻታት ኣምሓራን ተኻይዱ ዝተባህለ ግጭት ምምሕዳር ክልል ትግራይ ይኹን መንግስቲ ኢትዮጵያ ዝሃብዎ መግለጺ የለን። ክቡራት ሰማዕቲ፣ ዜና ተዛዚሙ ኣሎ።